ሰላማት ዕያለ፣ ከመይ ቀኒኻትኩም? እንኳዕ ድጾም ኣርብዓ ብሰላም ኣብጽሐኩም ኣብጽሐና። እስኪ ሎማዓንቲ ዕለት 8 እዩ። ካብ ነጋ ጀሚሩ፣ ካብ ነጋ ዕለት 9 ጀሚሩ ድ21 መዓልቲ ተኸታታሊ ቻለንጅ ኣቐሚጥና ኣለና። እዞም ቻለንጅታት እንታይ እዮም ዝብሉ ብዝርዝር ኣቐሚጥናዮም ኣለና፣ ንገልጾም ኢና። ካልኣይ ነገር ድማ እዚ ቪድዮ እዚ ከምልጠኩም የግባይ፣ ብደንብ ተኸታተልዎ። ምሳና ንምጅማር ፍቓደኛ ዝኾንኩም ሰባት ድማ በብመዓልቱ ለሎ ነገር ቻለንጁ ሓዋርኩም ንትዋፅኡ ኢኹም ማለት እዩ። ስለዚ እንታይ ይብል፣ ናይ 21 መዓልቲ ናይ ስራሕ ቻለንጅ እዩ ወይ ዝተፈላለዩ ስራሕትታት ኣለዉ። እዞም ስራሕትታት በብመዓልቱ ንፍፅሞም ስራሕቲ እዮም ክኾኑ ማለት እዩ። ናይ መጀመርያ 50 ፑሽኣፕ፣ 50 ሲትኣፕ እና 50 ስኳት ንሰርሕ ኢና ማለት እዩ። ንግሆ ንግሆ ኩሉ ግዜ እዚ ንሰርሕ ኢና ማለት እዩ። ንግሆ ለይምቸኩም ተኾይኑ ደሞ ድሕሪ ሰዓት ምስራሕ ይከኣል እዩ። ካልኣይ መዓልታዊ ቱዱ ሊስት ምቕማጥ። ቱዱ ሊስት ድማ በብመዓልቱ ንሰርሖም ንግበና ወይ ንሰርሖም ኢና ኢልና ዝሓሰብናዮም ነገራት ሊስት ንገብሮም እሞ ንሰርሕናዮም ለኣረምና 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 ንመፅእ ማለት እዩ። ስለዚ ኣምዚ ተኾይኑ ድማ እዚ ዝሰርሕናዮም ስራሕቲ ለኣረምና ለኣረምና ንመፅእ ተኾይንና መጨረሻ ላይ እንታይ መዓልታዊና ምሸት ምሸት ምግምጋም እኒሄና ማለት እዩ። ባዕልና መዓልታዊ እንታይ እንታይ ሰሪሕና እንታይ ኣይሰሪሕና ይብል ነገር ማለት እዩ። ሎማዓንቲ ላይ ዝሰርሐናዮ ነገር ተሃልዩ፣ ንኣብነት ሴልስ ኮይንኹም 50 ስልኪ ኣብ መዓልቲ ክድውል እየ ኢልኩም፣ 50 ስልኪ እንድሕር ዘይደወልኩም ወይ 25 ዝተደወልኩም 25 ተተሪፉኩም ብነጋው 75 ገይርኩም ትድወሉ ኢኹም ማለት እዩ። ተዘይኮይኑ ድማ ቅፅዓት ተቐምጡ ኣለኩም። ቅፅዓት ዘይብሉ ነገራት ኣይፍፀምን ብዙሕ ግዜ እና ቅፅዓት ባዕልና ሰብ ክቐፅዐና ንፅበይ፣ ባዕልና ቅፅዓት ነቐምጥ ኣለና ማለት እዩ። ሳልሳይ ብዘይ ምቁርራፅ ሶሻል ሚድያ ምስራሕ ማለት እዩ። ቲክቶክ ትነጥፉ፣ ኣብ ፌስቡክ ትነጥፉ፣ ኣብ ዝተፈላለዩ ማሕበራዊ ሚድያታት ትነጥፉ ሰባት ብሶሻል ሚድያ ብዘይ ምቁራፅ ን21 መዓልቲ ብተኸታታሊ ንሰርሕ እኒና ማለት እዩ። ኮንተንት ኒሽኩም ምረፁ እሞ ኒሽኩም፣ ዝተፈላለዩ ኒሽ ክህልየኩም ክኽእል እዩ። ኒሽኩም መሪፅኩም ን21 መዓልቲ ብተኸታታሊ ሓቢርና ንሰርሕ ማለት እዩ። ስለዚ እንታይ ቻለንጅ ኢልኩም ትብልዎ ሃም ትኽእሉ ኣብ ቴሌግራም ክጠቐሰልኩም እየ። ቴሌግራም ንሪኦ ኢና እሱ። ራብዓይ መፅሓፍ ምንባብ ምጅማር ማለት እዩ። እዚ መፅሓፍ ምንባብ ንምጅማር ድማ ሓበራዊ ተን ንገብሮ ማለት ኣነ እዚ ንቢበ ኣነ እዚ ንቢበ ተይኮነ ሓበራዊ ንገሮ። ቴሌግራም ቻናል ከፊተ ኣለኹ ዝፀንሐ ኣክቹዋሊ እና ሓደ መፅሓፍ ብስምምዕነት ኣብኡ ንለቅቕ ኢና። ካብኡ ኣብ ክንደይ መዓልቲ ንውድኦ ዝብል ነገር ደሞ ንመያየጥ ኢና ማለት እዩ። ቀፃሊ እሱ ንመያየጠሉ ይኾን። ካብ ሽዑ ግን ቴሌግራም ኣብ ቲክቶክ ኣካውንተይ ከቕምጠልኹም እየ፣ ኣብ ኮሜንት ከቕምጠልኹም እየ። እና ቴሌግራም ኣካውንተይ ጆይን ላገበርኩም ፅንሑኒ። ዝተፈላለዩ ቪድዮታት እውን ንለቅቕ ኢና ብኡ፣ ሓደ ሓደ ፅሑፋት እውን ኣድላይ ትኾን ተሎ ፅሑፋት ንለቅቕ ኢና ማለት እዩ። ሓምሻይ እንታይ እዩ? መወዳእታ ሰሙናዊ ገምጋም። ሰሙናዊ ገምጋም ክህልየና ኣለዎ። ሰሙናዊ ገምጋም ደሞ ኩሉ ግዜ መዓዝ እዩ ክኾን ማለት እዩ? ሰንበት። ሰንበት ና ሰሙን ሙሉእ ሰንበት ንግምግሞ ማለት እዩ። ብዝሓለፈ ሰሙን እንታይ ሰሪሕና፣ እንታይ ጎዲሉ፣ እንታይ ንውስኽ ዝብል ነገር ኩሉ ግዜ በብሰንበት ንግምግሞ ኢና ማለት እዩ። ን21 መዓልቲ ኢና ንሰርሖ። ስለዚ ድሕሪ 21 መዓልቲ ደሞ እንታይ ይቐፅል ዝብል ነገር ብፅቡቕ ተኸይድና ካልእ ቻለንጅ እውን ወሲኽና ፅቡቕ ላይፍና እውን ላመሓየሽና ንመፅእ ኢና ማለት እዩ። ኣነ እውን ኣብዚ ሶሻል ሚድያ እዚ በብግዜኡ ዝላለቐኹ ኩልኹ ክመፅእ እየ። መዓልታዊ ውዕሎታተይ ምናምን ከርእየኩም እየ። ካልእ እውን ኣነ ሴልስ ብምዃነይ ና ሴልስ ኣካውንት እውን ኣለኒ፣ ቲክቶክ ኣካውንት ኣለኒ፣ ና ትግርኛ ኣምሓርኛ ኣለኒ። ብኡ ዝለቀኹም ቪድዮታት ምናምን እንትን ገብረልኩም እየ፣ ሜንሽን ገብረልኩም እየ። እሱ ለኣትየኹም ረኣይዎ እሞ ካብ ስዑ ፈለው ላገበርኩም እናፀንሑ እዚኣ ትመስል። እስኪ ን21 መዓልቲ እንታይ እንታይ ሰሪሕ ንኽእል ኢና ወይ ደሞ ዓቐል ኣለና ድዩ ኢልና እስኪ ኮንሲስተንት ብዝኾነ መንገድ ን21 መዓልቲ ንስራሕ ክብለኩም እየ ደልየ። ይመችኹም ዕያለ፣ መቸስ ሃምለይ ተሕፍሩኒ ተስፋ ይገብር። ይመችኹም ዕያልና።